ትግራዋይ ኢትዮጵያዊ ይኽብል መሰልዩ ደም ያይኮንኩ ናፍሲሰሉ ደም ደቁ ይፍሲሱ ደቁዮም ተቃኒሰሙሉ ካብ አሜሪካን ገለም ከይደም ዝተቃረስሉ ደቁዮም TDF ደቅ ተጋሩ መንበር ኤርትራውያን አይኮን ከምዚ ኣብቲ ኩናት ምስኦም ዝነበርና ክልተ ዓመት ከምቲ ኤርትራውያን ኣብ ኩናት ምስኦም ዝነበርናስ በቃ ምዝ ተዛረቡ ምዝ ይተዛረቡ ጌታቸው ረዳ እንተ ከገብር 4 ኪሎ ከይዱ ጌታቸው ረዳ እንተ ከገብር ናብ ኦሮሞ ክልል ከይዱ ጌታቸው ረዳ ናብ አምሓራ ከይዱ ንብልቶም ኤርትራውያን እንተ ያለኩም ብዛዕባ ኢትዮጵያ እንተ ያለኩም አንደስ በሎም ይኸዱ እንተ ይልከተኒ ኢትዮጵያውያን እንደ መራሕና ኢትዮጵያ ፕሬዝዳንት ናይ ትግራይ እንዲኮይኑ ኢትዮጵያው ቆይ ጌታቸው ረዳ 4 ኪሎ አትዩ ጌታቸው ረዳ ምስ አብይ ተሓቋቂፉ ተዓሪቁ ምስ ወቃ ተዛሪቡ ምስ እንተ ዳቆም ማለት ዳሊኹም ኩሉ ግዜ ኩናት ከውለለው ኩናት ክዋጉለው ማለት እዩ ክዋጉለው በቃ ክዋጉለው ክጸነት አለው በቃ ሁሉ መንእሰይ ኣብ ኢትዮጵያ